ብሽም ጎይታናን መድሓኒናን ኢየሱስ ክርስቶስ ከም ብበኤ መበል 27 መዝሙር እግዚአብሔር ብርሃነይን መድሓነይን እዩ ካብ መን ደኣ እየ ዝፈርህ እግዚአብሔር ሓይሊ ህይወተይ እዩ ካብ መን ከእየ ዝስንብድ ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ ክቃወመኒ ኢሉ እኳ ሰራዊት እንተ ዝሰፍር ልበይ ኣይፈርሕን እዩ ኩናት እውን እንተ ዝለዓለኒ እምነት ኣሎኒ ብመዓልቲ ፀበባ ኣብ ዳሱ ክሓብኣኒ ኣብ ውሻጠ ድንኳኑ ክኽውለኒ ኣብ ከውሒ ልዕል ከብለኒ እዩ እሞ ንእግዚአብሔር ሓንቲ ነገር ለሚነዮ ውቃበ እግዚአብሔር ንምርኣይ መቕደሱ እውን ንምምርማርሲ ሙሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ ሎሚ ከዓ ርእሰይ ኣብቶም ዝኸቡኒ ጸላእተይ ልዕል ክብል እዩ ኣብ ድንኳኑ እውን መስዋእቲ ብእልልታ ከቕርብ ንእግዚአብሔር ክዝምረሉን ክውድሶን ዎ እግዚአብሔር ንድምፀይ ስምዓዮ ኣባኻ እምህለል ኣለኹ መሓረኒ እሞ ምለሰለይ ልበይ ኣብ ክንዳኻ ኮይኑ ንገፀይ ድለይዎ ይብለኒ ኣሎ ዎ እግዚአብሔር ንገጽካ እደልዮ እኔኹ ገጽካ ኣይትሕብኣለይ ንባርያኻ ብቁጣዓ ኣይትደርብዮ ንስኻ ረዳተይ ኢኻ እሞ ዎ ኣምላኽ ድሕንነተይ ኣይትጠንጥነኒ ኣይትሕደገኒ ኣቦይን እኖይን እኳ እንተ ዝጥንጥኑኒ እግዚአብሔርሲ ይእርንበኒ እዩ ዎ እግዚአብሔር መገድኻ መሃረኒ ብምኽንያት ጸላእተይ ኮታ በታቕንዕቲ መንገዲ ምርሓኒ ሓሰውቲ ምስክርን ዓመፃ ዘተንፍሱን ሰባት ተላዒሎምኒ እዮም እሞ ንኣደዳ ተጻረርተይ ኣይትሕልፈኒ ኣየ ለውሃት እግዚአብሔር ኣብ ምድሪ ህያውያን ከም ዝሪኦ እንተዘይኣምንሲ ኣየ ለውሃት እግዚአብሔር ኣብ ምድሪ ህያውያን ከም ዝሪኦ እንተዘይኣምንሲ ብእግዚአብሔር ተሰፎ በርትዕ ልብኻ ቀጥ ይበል ኣድኻ እወ ብእግዚአብሔር ተስፋ ግበር ኣሜን ነፍሴ ብእግዚአብሔር ተስፋ ግበሪ ቅዱስ እግዚአብሔር ህያው ኣምላኽ ንስምካ ዝተባረኸን ዝተቐደሰን ዝተመስገነን እሞ ኩሉ ግዜ ንባርኾ ነመስግነካ እግዚአብሔር ኩሉ ውዳሴ ንዓኻ ይኹን ኣሜን